ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ሰንደቕ ዕላማ፣ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ካብዚ ካብ ሚኒስትሪ ምክልኻል መሰናድኦ መደብ ዋልታ ዝኸበረ ሰላምታና ኣብ ዘለኹሞ ይብጻሕኩም። ከመይ ቀኒኹም? እዚ ቅንያት እዚ ቅንያት ስፖርት ሓይልታት ምክልኻል ኤርትራ ኮይኑ ኣብ ከተማና ከተማ ከረን ብውዕውዕ መንፈስ ይካየድ ከም ዘሎ ልኡኻትና ልኡኻት ዋልታ ካብቲ ቦታ ሓቢሮምና ኣለዉ። መደብ ዋልታ እምበኣር ንኹለን ኣብዚ ውድድር ዘለዋ ክለባት ሰናይ ቅንያት ክኾነሎም ትምኒታ ትገልጽ። ሕጂ እምበኣር ዝኸበርኩም ተዓዘብትና ቀጥታ ናብ መደባትና ከነስግረኩም። ፈለምና ቀሪብናዮ ዘለና ትሕዝቶ ንውዕሎ ጀጋኑ ዘዘንቱ መደብ እዩ። ንናቕፋ እዩ ክወስደና ተዳልዩ ኣሎ። እንሆ። ቀዳማይ ምልላይና ኣብ ቀዳማይ ድፋዕ ዝነበረ ሓይሊ ጸላኢ ኣተሓዝኡ በየናይ ረጒድ ኣሎ፣ በየናይ ረቂቕ ምጽናዕ እዩ ነይሩ። በየን ክኸዱ እዮም፣ እንታይ ክኸዱ እዮም፣ ጸገም ኣይነበሮን። ስለያና ሓደ ብሓደ ኣጽኒዖሞ ኣብኡ ከኣ ኣለዉ። ካብ ሓደ ዝረገጾ ርገጽ እንድያ ትመሓላለፍ እታ መልእኽቲ። ሓደ ዝረገጾ ኢኻ ትረግጽ። የማን ከተብል ኣይትኽእልን ኢኻ፣ ጸጋም ከተብል ኣይትኽእልን ኢኻ፣ ምኽንያቱ ፈንጂ ስለ ዝኾነ። ድምፂ ኣፍ ይኹን ድምፂ እግሪ ዋላ ሓንቲ ነገር ክስማዕ ከም ዘይብሉ ሓበሬታ ስለ ዝተዋህበ፣ ኩላ ሰብ ካልኣይ ነገር ጸልማት እዩ ነይሩ። ዓይንኻ ዘንቁረካ ሰብ ኣይትርእዮን ኢኻ ሽዑ። ብጣዕሚ ከምቲ ክብሎ ዝጸንሐ ኪፍኪፍታ ነይሩ፣ ግመ ነይሩ። ቅድሚኻ ደሎ ሰብ ድረገጾ ንኽትረግጽሲ፣ ክሳድካ ንታሕቲ ደኒንካ ኢኻ እግሩ ትርኢ። ነዚ ኩሉ ክግበር ከሎ ከኣ ድምር ናይቲ ኣብ ሰሜናዊ ምብራቕ ሳሕል ነካይዶ ዝነበርና ጻዕርን ምስላኽ ይኹን፣ ተርግእ ይኹን፣ ምጭዋይ ይኹን፣ ምጽንጻን ይኹን፣ ኩሉ እዚ ካብኡ ዝተበገሰ እዩ። ሕጂ ሰራዊት ከመይ ገይሩ ክሓልፍ? ዋላ ውረድ ንፈርኔሎ ተወረድካ። ሕጂ እዚኢታት ብጣዕሚ እዩ ዘጨንቐና ነይሩ፣ ንሕና ስለ ንሪኦ ነበርና። ካልኣይቲ ነገር፣ ሃንደሳ ኩሉ ግዜ ምስቶም ሓይልታት እንዳተረዳዳእኻ ፈንጂ በይ ተተኩሳ ትምዝግባ። ካልኣይቲ ሪጋ ናይ ጸላኢ ማለት እዩ፣ ንሕና ንፈልጦ። ሳልሳይ፣ ራብዓይ እንዳልካ ኢኻ ትኸይድ። ናይ ናቕፋ ግን እንዳ 61 ኢና ተቐቢልናያ። ንኣብነት ኣረኩቡና ኢልናዮም። ናይ ግሎብ ኣረኩቡና፣ ናይ ኩቶ ኣረኩቡና። ኣብ ሰሜናዊ ምብራቕ ሳሕል ኮለና ንረኻኸብ ነይርና ኢና። ክንረክበኩም ኣይንኽእልን ኢና። እንታይ ደኣ ብእንትጃህ ጥራይ። እንትጃህ ማለት እዚ ኣብኡ ከለና ማዕዶ ጥራይ እዩ ዝረአ። በዚ ክንሐልፍ ተደሊና ከመይ ጌርና ክንሐልፍ ኢና? እዛ ዝብለኩም ዘላ ስንጭሮ፣ እንዳ ደርሆ ንብላ ዘለና ድፋዓት ስንጭሮ ብጣዕሚ፣ ናይ ጸላኢ ድፋዓትሲ ኣብ መንጎ እተን ክልተ ስንጭሮ ናይ ጸላኢ ድፋዓትሲ ሓጺሩ ካብ 20 ሜትሮ ዝሓልፍ ኮይኑ ይስምዓና፣ ኣነ ተዘይተጋግየ። ምናልባትስ ብኣየር ክንሪኦ ከለና ኣብዚ ጸላኢ እሶም ክሓልፉ፣ ስለያ ክሓልፉ ሽግር የብሎምን። እቲ ደሓረይ ዝመጽእ ሳዕቤናት እንታይ ይኸውን ኣይንፈልጦን ኢና ነርና። ሓቂ ዘረባ ናብ ምንታይ እዮም ዝሓልፉ፣ እንታይ እዮም ዝገብሩ ዘለዉ፣ ኣብታ ንድቅሰላ እዋን ንእለ እሞ ነሰብና ምስ ደቀስና እዮም ዝሓልፉ። ምስጢራዊ ክኸውን ስለ ዘለዎ እቲ ስራሕ። ሽዑ ቅድሚ እቲ መጥቃዕቲ ጸላኢ እንታይ ይገብር? ከምዚ ሎም መዓልቲ ናይ ስነ ኣእምራዊ ኲናት ሬድዮ ይፍኑ። ምሉእ መዓልቲ፣ ምሉእ ምሸት ከዘናግዓና ኣምስዩ። ንጽቢሒቱ ከኣ እቲ መጥቃዕቲ ክግበር ማለት እዩ። ከዘናግዓና ኣምስዩ፣ እቲ እተው ክብለና ኣምስዩ ማለት እዩ። እቲ ስነ ኣእምራዊ ኲናት ገይሩ ንጽቢሒታ ዘይተጸበናዮ። እተን ክልተ ቦጦሎኒታት ኣብ ድሕሪት ታዕሊም ገብራ ከም ዝነበራ ገለ ጽንጽንታ ነይሩና። ግን ሽዑ ንሳተን ከጥቅዓ መጺአን ማለት እዩ። ንዓና ነታ ኣሃዱ ናብታ መስርዕና ዘላ ረጊጸና እየን ዝኸዳ። ብኣ ረጊጸን ክሻ ኣሲረን ብኣ ክሓልፋ እንድሕር ኮይነን፣ እዛ ዝብለኩም ዘለኹ ናይ እንዳ ደርሆ ንብላ ዘለና ጸላኢ ክሕልፎም ኣይክእልን እዩ። ደብሮም ወዲ ሓዳስ፣ ኣነ፣ ጸጋይ ረዘነ፣ በታ ዋንጫ ምስ ሳልሰይቲ ቦጦሎኒ ንብገስ። ምስ ሳልሰይቲ ቦጦሎኒ ምስ ሓይለኣብን እቲ መን ኢኻ ትብሎ ምስ ተበገስና፣ ኣብ ታሕቲ ምስ ወረድና ብሬን ተንኲሰናና። እዚ ኩሉ ኪድ ምስ ሓደርናዮ፣ ኣብ ሓንቲ ቦታ ኣላ፣ ኣዝያ ጸባብ፣ መንጎ ክልተ እንዳ ዋርድያ ማለት እዩ፣ ናይ ጉጅለ ናይ ጸላኢ። እዛ ቦታ እዚኣ ከይተሰማዕና ኣይንሓልፋን ኢና፣ ግድን ኢና ክንስምዓ ኣብኣ። ጸላኢ ምስ ሰማዓና ኸኣ፣ ሽንጭሮ እያ እታ ንሕና ዘለናያ፣ ክልተ ደንደስ ናብኣ ዝቐልቅላ ኣለዋ፣ በዚኣ ጉጅለ፣ በዚኣ ጉጅለ። ኣብዚኣ ጸላኢ ብጻዕቂ ክትኩሰልና እዩ፣ ብቦምባን ብኸላሽንን። ኣብዚኣ ሰባት ክወድቁና እዮም። እዚ ፍሉጥ እዩ። መጀመርያ እቲ ዘጽንዕዎ እዮም ዝነግሩና ዘለዉ። ሕጂ ኣብዛ እዋን እዚኣ ሰብ ከነልዕል ዕድል የብልናን። ሽዑ ክሶ ወዲቑ ምልዓል ዝበሃል የለን። እተን ጫማኻ ሸዓ ኢና ንመልሰን። ሳእኖም ኣውፂኦም እዮም፣ ንሶም ዘረባ የለን፣ ተኺልካ ምሕላፍ ኢኻ። ኣብታ እግሪ ምስ ወረድና ድምፂ ገልጠም ተሰሚዓ። ገልጠም ምስ በለ ነዊሕ ብረት ተኹሲ ተኩሰን። ምስ ተኮሰ ሓይለኣብ ተስፋይ ነይሩ ምሳና። "ጫማኹም ምለሱ፣ ጫማኹም መሊስኩም ጉየዩ" ኢሉ ኣዚዙ ማለት እዩ። ሕጂ ኩላህና ንቕድሚት ገጽና ጎይና። ጸልማት ስለ ዝነበረ ሕጂ ኣብ ቅድሜና ዘሎ ዋላ ሓንቲ ንሪኦ ነገር ኣይነበረን። ብቕልጡፍ ሕጂ እንታይ ብጉያ ብጉያ ተሓልበብ ጎዩ ኣለዎም ተኺሎም። ምስ ከድኩም ካብዘን ሓይልታት ከምዛ ባጢል ዝጠቕሳ ዝጸንሓ ሓይሊ ድያ ክልተ ሓይሊ ክመጻኹም እየ። እንዳጎየ ክዝረባኹም እየ። ንስኹም ግን ቀልጢፍኩም ሕለፉ። ናብኡ ሕለፉ። ምኽንያቱ ኣቐዲምኩም ሓሊፍኩም ስለ ዘለኹም። ግን ከይፈሽለካ፣ ኣምሓራ ከይረኽባካ ኸኣ ክትጥንቀቕ ኣለካ። እቲ ስርሒት ናይ ክፍለ ሰራዊት 16 እንዳልናዮ፣ ግን 16 እውን ባዕሉ ሽዱሽተ ቦጦሎኒታት እየን ነይረንኦ። እንዳ 11ን እንዳ 26ን። እዚአን ቦጦሎኒታት እዚአን ከኣ ነናተን እጃም ተዋሂብወን እዩ። 11 ሳልሰይቲ ቦጦሎኒ ንኮሚንታን ዝኣተወት እያ። 26 ሳልሰይቲ ቦጦሎኒ ደድሕሪኣን ምስኣን ኣትያ ብወገን ደቡብ ነቲ ድፋዕ ናይ ጸላኢ ሒዝዎ ዘሎ ብጸጋም ገዲፍናዮ ዝኸድና ንዕኡ ንምጥቃዕ ብድሕሪኦም። ሓንቲ ሓይሊ ከኣኒ ንእትሓልበብ ክድረብ እዩ ተወሲኑ። እቲ ቀዳመይቲ በዓል ባጢ ሒጆማ ዝኸዱ ሃንደሳን ስለያን ሓንቲ ጋንታ ከኣኒ ናይ 11 እያ ነይራ። ሕጂ ንዕኡ ንምድራብ ተቢሉ። ካልእ ካብ እንዳ 11 ብቕድሚት ዝደልበ ዝመጸ ሓደ ቦጦሎኒ ነይሩ። እንዳ 11 ቀዳማይ ቦጦሎኒ። ብጀካዚ እዚኦም ናይ እንዳ 26 ክልተ ቦጦሎኒታት ብሓሬናን ብእምባን ኣቢሎም ኣምባ ኣቢሎም ምስ ምዕባል ናይቲ ኲናት ንቕድሚት ዝኣተዉ እዮም። ሕጂ እቲ ዘሐጉሰካ ናይ ህዝባዊ ግንባር ግን እንታይ እዩ? ንሕና ሽዑ ኣብቲ መግለጺ ዘይነበረት እዋናዊ ዝኾነ ምትዕጽጻፋት ኣሎ። እንታይ ገይሮም? ላዕለዎት ለገሰ ኣቐዲሞም ንሕና ኣብታ ክንስምዓላ ንኽእል ቦታ ቅድሚ ምብጻሕና ቦምባ ኢድ ዝሓዙ ገለ ሰለስተ ዝኾኑ ነታ ሓንቲ ጉጅለ፣ ከምኡ ከዓ ነታ ሓንቲ ጉጅለ መዲቦምላ ጸኒሖም ማለት እዩ። ሰላሕ ኢሎም ተጸጊዖም ጸኒሖም ኣብኡ። ተኹሲ ጅምር ከብሉ ከለዉ ሽዑ ቦምባ ገይሮም ንዐን ድፍን ድፍን ከብሉ። ዝተመደቡ እዮም እዚኦም። ከምኣ ከዓ ገይሮማ። ሰሪሖማ እታ ስራሕ ማለት እዩ። ቀዲሞም ጽፉፍ መጽናዕቲ፣ ስጋዕ መስዋእቲ ዝሓተተ መጽናዕትን ገለን ስለ ዝተኻየደሉ፣ ኣብ ምስላኽ ነቲ ኣሃታት ዘጋጠመና ነገር ኣይነበረን። ሙሉእ ለይቲ ኮፍ ኢልና ኢና ሓዲርና። ንሕና እውን ተዳሊና ኢና ሓዲርና ዘለና። እንተ ብኣጋር፣ እንተ ብከቢድ ብረት ክንኣቱ። ግመ ህልም ዝበለ ግመ እዩ ነይሩ ሽዑ። ከምቲ ዝገልጽዎ ዘሎ እዞም ብጾት፣ ወጋሕታ ኣብቲ ሰዓት 3፣ ሰዓት 4 ኣቢሉ እቲ መጥቃዕቲ ተጀሚሩ። ሓራ መጨረሽታ፣ ኩሎም እቶም ኣዘዝቲ፣ እቶም ሬድዮ ሒዝና ዝነበርና፣ ሬድዮ ከይትዓጽዉ፣ ኩሉ ክፉት እዩ ነይሩ። ማለት ኣዝዩ ድህጥዮ ዝነበረ ሰብ እዩ ኩሉ። ኮነ ታንኪ ክትሓዝ፣ ዓመልቱ ክኣትዉ እሞ ኩሉስ ርዱእ ነገር እዩ ነይሩ። ንሕና ከኣኒ ብታሕቲ ከምዚ እንዳ ሓሰር ገለ ንብሎ ነይሩ፣ ኣጥቂዕና ንቆጻጸሮ፣ ሓይልና ንቆጻጸሮ፣ ጋንታና ንቆጻጸሮ። ሽዑ ኣብኡ ንውዕል። እዚ ኸነ ሸነኽ ኢት ሓልበብ ዘሎ፣ ካብኡ ውርድ ኢለን ግን ነቲ ሩባ ሒዘንኦ ክትኩሳ ውዒለን፣ ምንቅስቃስ ሰብ ከሊአንኦ ውዒለን። ኣብ ከምዚ ህሞት ሕጂ ንሕና ከባቢ ሰዓት 3:30 4 ንጓል ደንደን ብድሕሪት ከነጥቅዕ ንብገስ። ከጥቅዑ ዝኸዱ እመልሶም ነይሩ። እታ ዝነበረት ኩነታት እያ። ኣዝዩ ስለ ዝበዝሐ ንሕና ብዙሕ ሰብ ሰዲድና፣ ማለት ንዕኡ ክፍትሹ ገለ ኢልና። እንታይ ኮይኑ? ሳዕሪ መሊእዎ፣ ኣግራብ መሊእዎ። እንደገና ኸዓ በዚ ኺዱ በዚ ክትብል ከዓ ዘይትኽእል ቀጣን መገዲ ጥራይ እያ። ሕጂ መወዳእታ እንታይ ኮይኑ? ዋላ ናህና ከማን ተሰዊኦም እዮም። ክልተ ሰለስተ ከውፅኡ ክመርሑ ቦታ ክብሉ ከርእዩ ክኸፍቱ ተሰዊኦም። ሕጂ እንታይ እዩ እቲ ፀገም? መስዋእቲ ኣይኮነን እቲ ዘረባ። ከመይ ጌርካ ንኻልእ ኸዓ ትሕልፍ? ሕጂ ኣብዚኣ መዋጥር ነይራ። ካብኡ ግን እቶም ኣሃዱታት ብሓደ ሪጋ ተሰሪዕኻ ክብታ ጌርካ በቲኽካ ምኻድ ሓይሽ። ብኻልእ ቦታ ቀይርና ንኺድ ኢሉ እታ ፍታሕ ተመፅያ። ሕጂ ብድሆታት ነይሩ እዩ ብኹሉ ናይ ናቕፋ። ፍልይ ዘላ ኸዓ ስለ ዝኾነ ካብ ካልኦት ግንባራት ናይ ግንባር ናቕፋ። ሕጂ ሲ ብውድብ ዓቢ ፍታሕ እዩ ገይሩ። ኣኽቢብካ ምቕታል ዝመፀሲ ዓቢ ፍታሕ እዩ። እምበር ካብ ፈንጂ ከማን ኣይምሓለፍናን እየ ዝብል ዘለየ። እቲ ሃንደበትነት እኳ እዩ ንኹሉ ወሲንዎ። ምኽንያቱ ሲ፣ ኣብኣ ሲ ብመጽናዕቲ፣ እተን ብመጽናዕቲ በዓል ቴድሮስ ዘረጋገጽወን፣ እተን ክልተ T-55 ሰንሰለት እግርን ታንክን፣ እተን ክልተ ዙ-23 ዝጸዓናን፣ እቲ ሰለስተ 14.5 ብምሉኡ ኣብኡ ጸኒሑ ማሪኽናዮ ኢና። እቲ ኣብኣ ዝነበረ ኣዛዚ ብርጌድ በቲ ጸድፊ ምስ ጸደፈ፣ ብድሕሪኡ ብዘረጋገጽናዮ እውን ናብ ብኡ ጸዲፉ መይቱ ኢና ንብል ንሕና። ክተሓዝ ኣይከኣለን፣ ናብ ኣሃዱ እውን ኣይኣተወን። እቲ ናይ ዳሕራይ መጥቃዕቲ ዝገበርናዮ ሲ፣ ተረጋጊጹ እዩ። ሕጂ፣ እታ ታንኪ ሓንቲ ቡምባ ምስ ተኮሰት፣ ሃንደበት ቡምባ ምስ ጀመርዋ፣ ሕጂ እሱ ሃንደበት እዩ ነታ ታንኪ ሒዝዋ፣ ንጸድፊ ጸዲፉ። ሰንሰለት ኣብ ገምገም ጸድፊ ምስ ኣብጽሓ፣ እቶም ምስኡ ዝነበሩ ወተሃደራት ደሓር እውን ዝረኸብናዮም ካብቶም ምሩኻት፣ ንሶም እዮም ሒዞም ደው ኣቢሎሞ። ምስ ማረኹ፣ ደው ምስ ኣበልዎ፣ ሕጂ ካብኣ ነጢሮም ክወጹ ከለዉ ተማሪኾም ማለት እዩ። ተጋደልቲ ሒዞም ስለ ዝጸንሑ እቲ ቦታ። ሕጂ፣ እታ ታንኪ ከማን ቀቢጽናያ ነይርና፣ ፍርቂ ኣካላስ ኣብ ጸድፊ እያ ነይራ። እቲ ዝገርመካ ነገር፣ መቸም ስእሊሲ 200 ቃላት ኮይኑ ዝዛረብ ይብልዎ። ምሳና ሽዑ ሓደ ጋዜጠኛ ኣትዩ ነይሩ፣ ካብ እንዳ ዜና ዝመጻና እዩ። ምሳና እዩ ሰትዩ ኣትዩ። ሕጂ ኣብ ውሱናት ስእልታት ክስእለና ኢና ንዝክሮ እምበር፣ እሳይ ንገብር ኢና። ሕጂ መን ምዃኑ እውን ኣይንፈልጦን ኢና። ኣነ ብዙሓት ጋዜጣታት ዝነበሩ ሓቲተ፣ ርግጽ ዝበለ ከማን ክስቶ እዩ ነይሩ ዝብለኒ ይረኸብኩን ኣለኹ ስጋዕ ሕጂ። እሱ ግን ካብዚ ሕጂ ንሕና ንገልጾ ዘለና ሓላፍ ዘላፍ ጌርና፣ እተን ስእሊ እንድሕሪ ተመሊስካ ርኢኻየን፣ ብምልአን እተን ፍጻሜታት ባዕለን ህይወት ገይረን እየን ዝዛረባ። ሕጂ ኣነ በዚ ኣጋጣሚ ከድንቖ ደልየ ዘለኹ፣ እቲ ኣብኣ ምሳና ዝኣተወ ጋዜጣ ክፈልጦ ኣይከኣልኩን ዘለኹ እምበር፣ ብጣዕሚ እቲ ሰነድ ኣትሪፍልና፣ ነቲ ስርሒት ከኣ ልክዕ ካብ ቃላት ንላዕሊ በቲ ስእሊ ገይሩ ገሊጽዎ። እቲ ስእልስ ኩላህና ኣለና። ሓይለ ኣማንጁስ ኣሎ። ሓይለ ኣማንጁስ፣ ካብቶም ቀደም ሓለፍቲ ሓይልና እዩ ነይሩ። ኣብታ ስርሒት እውን መራሕ ቦጦሎኒ ኮይኑ ተሳቲፉ። ምስታ ሃጃሚት ኣሃዱ ኮይኑ እዩ ነቲ ኲናት መሪሕዎ። ኣብ ቦታ ቡምባ፣ መስመር ቡምባ ኮይኑ መሪሕዎ። ሕጂ፣ ብጣዕሚ ግን እቲ ጋዜጠኛ ብዙሓት ስእልታት ርኢ ኣለኹ ኣነ። መዘከርታ ኣትሪፍልና እምበር፣ ከም ሓቂ ስእሊ ወሳኒ ነገር እዩ። ስእልታትና ዋላ እተን ኣብኣ ተሳኣልናየን ስእሊሲ ንርእየን እኳ ኢና፣ ምስ ጸላኢ፣ ምስ ማሕበራዊ መራኸቢታት ለጢፎም፣ ምስ ደርፍታቶም፣ ምስ በዓላቶም፣ እዛ ስእሊ እዚኣሲ ክሰድዋ ኣነ ክንደይ ግዜ ካብ ቴሌቪዥን ናይ ትግራይ ይኹን ዋላ እዞም ናቶም ማሕበራዊ ሚድያ ዘለዎም ክሰድዋ ርእየ ኣለኹ። ኣብ ደርፍታቶም ርእየ ኣለኹ፣ ኣብ በዓላቶም ርእየ ኣለኹ። ከም ስእሊ ናቶም ገይሮም ክሰድዋ ርእየ ኣለኹ። ኣብኣ ከማን ክሳይ ደትረፍክዋ ኣላ። ካልኣ እተን ታንክታት ምስ ሓዝናየን እውን ኣብ ታንኪ፣ እታ ካልኣይቲ ታንኪ ክትረግጸና ኢላ እያ መጽያ። ካብቲ ቦታ ወጽያ፣ ክትረግጸና ኢላ ምስ መጸት፣ ደይብዋ ኢልና። ንደይባ ጥራይ። ተኣለዩ ኢልና፣ ሓይለኣብ ተስፋይ ምሳና ስለ ዝነበረ፣ ክፈቱላ፣ ክፈቱላ፣ ክፈቱላ ኢልና። ሕጂ፣ ንሕና ጠጠው ምስ በለት ኢና ደይብናያ እታ ታንኪ። ጠጠው ምስ በለት ኢና ደይብና። እቶም ኣብታ ታንኪ ደይቦም ዘሎ ሓደ ሃለቃ ብሬን እዩ። ዓብዱ ምልክት ንምሳይ ዝነበረ፣ ኣብታ ማእከል ዘለኹ እግረይ ዓጺፈ ማለት፣ ሓይለኣብ ማንጁስ መራሕ በጦሎኒ፣ ደብሮም ኣሎ ኣብዚኣ፣ እቲ ሓደ ኸኣ፣ እቶም ክልተስ ናይ ስለያ እዮም። ሕጂ ንግሆ 6፣ 6ን ፈረቓን ገለ ኣቢሉ ይኸውን፣ ዓመልቱ ተታሒዛ ኣብቲ ሬድዮ ጫውጫው ዝሰምዕ። ድሓር ወዲ ጎይትኦም ኪዳነ፣ ሓይሊ ባሕሪ ኣሎ ዓሰብ፣ እዚ ሕጂ ኣዛዚ ክፍለ ሰራዊት ዝጸንሐ ወዲ ወልዳይ ከኣ ኣብ ካዴቶ ዘሎ፣ ነተን ታንክታት ምስ ተታሕዛ ኣውጽወን ኢሎምዎም መስለኒ። ታንከኛ የለን ኣብቲ ግንባር። የለን። ኣነ ከቢድ ብረት እየ ዘለኹ ምስኦም ኣጋር፣ ግን ቀደም ታንከኛ እየ ነይረ። ሕጂ ጎይትኦም ኪዳነ ንወዲ ወልዳይ፣ "ወዲ ምንጀ ድዩ የለካ?" ንብሎ። ሰምዓኒ፣ "ወዲ ምንጀ ክልተ ሰብ ሒዝካ ተበገስ እቶ። ብየን ክኣቱ?" ብሎ፣ በታ ዝኣተዉላ፣ እቶም ሓይልታት ዝኣተዉላ ጸድፊ ቡይ። ክልተ ሰብ ሒዘ ምስ ይኣቱ፣ እቲ ጸድፊ ጸድፊ እዩ። ብዘይቀለ ዓለም ሕጂ ኮፍ ኢልካ ክትዕልለሉ ቀሊል እዩ ዝመስል ከምዚ። ዳርጋ ክንወርድ ከለናሲ 6 ሜትሮ፣ 5 ሜትሮ ዝኸውን ማዕኮርና ኢና ወሪድና፣ ሸተት ኢልና። ካብኡ ንዓመልቶ ምጉያይ እዩ። ኣብ ዕድመይ ሙሉእ ዝጎየኹሉ ተሪር ዝኾነ ጉያ ዝገበርኩሉ ማለት እዩ። ብዘይ ትንፋስ፣ ትንፋስ ዘይህብ ጉያ ዘጋጠመኒ ሽዑ እዩ። ነቲ ስልያታት ዓቕሙን ክእለቱን ብቕዓቱን ንፈልጦ ኢና። እዚ ኩሉ መጽናዕታ ኣምጺእና ኣሎ። እቲ ኣሃዱታትና ግን ዋላ ክሰርሕ ዝኽእል እንተኾነ ንብረት፣ ከምኡ ቆልዓ ሰበይቲ ስለ ዘሎ ክኣቱ ከሎ ገልጠምጠም ከየብለና ከም ኣማራጺሲ እዚኣ ናይ ናሮ ክትተሓዝ ኣለዋ ተባሂሉ ተሓቢሩ። ብልክዕ ከኣ ኣብ ቦታ 85 ከይድና ደብሮም ድሓዛ ከም ዝእቶ ተገይሩ እዩ። ከም ዝተባህለ ግን ኣብ ውዱእ ኣይበጽሑን። ኣብ መንጎ ፈንጂ ስለ ዝረኸቦም ወዲ ይፍጠር ኣብኡ ተሰዊኡና እዩ። ማዕረ ማዕረ ኣብቲ ስርሒት ክንመጽእ እንተ ደኣ ኮይንና ግን ኣብቲ ስርሒት ናይ እንዳ 52 ወዲ ፈረጅ ዝሓዛ ብርጌድ ነይራ እያ። መን ኢኻ ትብሎ ንኮሚንታንግ ወይ ከዓ ንሓርጠጠት ድሓሪ ክትኣቱ፣ ብወገን ናሮ ንምዕራብ ገጾም ከም ዝግስግሱ ተገብረ። ከም ውጽኢት ናይዚ ከኣ ነቲ ናይ መምርያ ዝሃደሙ ሰራዊት ክተሓዙ ክኢሎም እዮም። ካልእ ብጀካ እዚ ደልናዮ እንዳ 22፣ ክፍለ ጦር 22፣ 15 ዝበሃል ሰለስተ ብርጌዳት፣ እቲ ኣብኡ ዝነበረ ካልኦት ክፍለ ጦራት እውን ንባዕሉ ኣብቲ ስራሕ ኣይተሳተፉን እኳ እንተልና፣ ከም ረዳት ድሓሪ ዝመጹ ንሳቶም እዮም። ኪኑ ታንከኛ ብርጌድ፣ ታንከኛ ሻለቃ መድፍዕ በብእዋኑ ኣብቲ ቦታ ዝነበሩ ነይሮም። እዚኣቶም ኩሉ ሳብ ኣብዚ ናይ እምባ ንምብራቕ ወገን ዘብል፣ ንርባሕዳይ ዘብል ኣብኡ ኮይኖም እዮም ደብዳብ ዘካይዱ ነይሮም። እዚኦም ንባዕሎም ተራ ነይሮም። ኣጠቓሊልካ ዓቕሚ ናይ ጸላኢ ኣብዚ ክንግምግሞ እንተ ኮይንና ካብ 17,000 እስካብ 19,000 ዝኣክል ዓቕሚ ነይሩ ብድምር። ኪኑ እንተመጺና እውን ኣብቲ ንሃና ስርሒት እንተመጺና፣ ክሳብ 3,000 ዝኸውን ዓቕምታት ነይሩ። 1,900 ኣብቲ ኲናት ዓይኒ እዩ። እንተ ብምምራኽ፣ እንተ ብምቕታል፣ ኣብኡ ዝተቐትሉ ካልእ ዝነበሩ ኩነታት ነይሩ። እዚኦም 1,900 ንብሎም ዘለና ሕጂ ናይ ጸላኢ ክሳራ እዮም ኣብቲ ግንባር። ሕጂ ወዮ ጸላኢ እቲ ዝበዝሕ ሓይሊ ኣብኡ ኣብቲ እግሮም ስለ ዘሎ ድሕር ኢሉ ካብኣቶም እቲ ተኹሲ ምስ ተጀመረ ተሲኡ ማለት እዩ። ንሕና ከዓ ሸዓ እያ ተዓድልና። ዘዘሊልካ ናብቲ ደቂሱ ዘሎ ሓይሊ ምእታው እዩ ኮይኑ። ገለ ጫምኡ ክገብር ደንበርበር ዝብል፣ ገለ ጫማ ገዲፉ ውራይ ህድማ ዝገብር፣ ገለ ከምኡ እዩ ኮይኑ። መን እዩ ናትካ? ኣይ ናይ ጸላኢ እውን ክትላለየሉ ትኽእል ኣይነበረትን። ምኽንያቱ ምድብላቕ ኮይኑ ማለት እዩ። ከም ካልኣይ ትሕዝቶ ተዳልዩ ዘሎ እውን ውግእ ኣብ ከብዲ ጸላኢ ኣብ ትሕቲ ዝብል ኣርእስቲ ንኣሃዱ ሃንደሳ ኣብ እዋን ወራር ወያነ ንዘካየዶ ጅግነታዊ ስርሒት ዝምልከት እዩ። ምክትታልኩም ብኽብሪ ንዕድም። ኣብ ወራር ወያነ 12 ግንቦት 2000 ዓመተ ምህረት እዩ። ኣሃዱታት ሃንደሳ ግንባር መረብ ሰቲት ሰራዊት ሓይልታት ምክልኻል ኤርትራ ዘዝለቐሉ መከላኸሊ መስመራት እናተኸታተላ በብሸነኸን ብጥንቃቐ ኣድላይ ስጉምቲ ኣብ ምውሳድ ነበራ። ስርዓት ኢትዮጵያ ብሳተላይት ደገፍቲ ሃገራት ተሰንዩ ኣእላፍ ወተሃደራትን እልቢ ዘይብሉ ኣጽዋርን ኣሰሊፉ ማዕበላውን ግዜ ዘይህብን መጥቃዕቲ ይፍኑ ብምንባሩ ኣሃዱ ሃንደሳ ናይ ጸላኢ ቅልጣፈ ብምግታእ ንሓይልታት ወገን ግዜ ንምሃብ ብጥንቃቐን ውሕልነትን ናይ ነተጉቲ ሓጹር ከዳሉ ነይርዎ። ኣብዚ ሓንቲ ጌጋ ህይወት እትወስደሉ ስራሕ ሃንደሳ ጸረ ሰብን ተሽከርከርትን ፈንጅታት ዝጸወሩ ኣባላት ኣንፈትን ፍጥነትን ሓይሊ ኢትዮጵያ እናተኸታተሉ ነተጉቲ ምዝራእ ተተሓሓዝዎ። ኣባላት ቦጦሎኒ ክልተ ሃንደሳ ግንባር መረብ ሰቲት ኣብቲ ጸላኢ ክረግጾ ዝኽእል ቦታታት ነተጉቲ ንምትካል ሓንሳብ ምስ ኣጋር ሰራዊት፣ ሓንሳብ ምስ ታንክታት ሜካናይዝድ፣ ኣብ ገለ እዋን ከኣ ርእሶም ክኢሎም ምስ ከቢድን ዘየቋርጽን ረጽሚ ክጠማጠሙ ግድነት ነበረ። ዝርግሐ እዛ ቦጦሎኒ ካብ ጽርግያ እላላ ክሳዕ ጨፋራይ ኮይኑ፣ ሳልሰይቲ ሓይሊ ኣብ መንጎ ቀዳመይትን ካልኣይትን ሓይልታት ኮይና፣ ኣብ ከባቢታት ወዴሳ፣ ካንሸላይ ኣብ ነጥቢ ብራኸ 1160 ሜትሮ ትሽፍን ነበረት። ጽግዕ ኣቢልናዮም፣ መኪና ጻዒንና ኩሎም ማለት እዩ። በታ ክሳብ ከይቆርጣና ማለት እዩ። ግርም መጺኤን ነይረን። ንሓ ቆሪጥና፣ ብድንቢና ኸድና፣ ብድንቢና ሓዲርና። ካብኡ ንጎ ናብዛ ቢንቶ ንመጽእ ማለት እዩ። እዛ ናይ ሸሓተ ማለት እዩ። ተሓጺን። ምስተን ክልተ ጋንታ ኣብ ወዳስ ዝመጻ ብዚአን ንራኸብ። ሕጂ ብኡ፣ ክግበር ዘለዎ እንታይ እዩ ገለ መለ ኢልና ማለት እዩ። ነይሮም በዓል ወዲሳ ገለ። ካልኣት ብዝኾን ሕዚና ገለ ስለ ዝበልና፣ ነታ ቢንቶ ዝኸውን መዕነዊ ካልእ ነገር ናይ ተስሚ ገበርና፣ ኣቢና ሓዲርና። ኣራ መወዳእታ ከባቢ 11 ምስ ኮነ ንጎ ብድንቢና መጺአን ታንክታት ኣትየን ማለት እዩ። ብሩባ ሰጊረን። ሕጂ ንሕና ኸዓ ኣብዛ ሸሓተ ኢና ዘለና፣ እታ ቢንቶ። ቀረባ እዩ፣ ግና ቀልጢፈን ብገሳ ይነበራ። ማለት እቲ ተበግሶአን ድኹም እዩ። ከምታ ክምዝመዝ ዝግባእ ኣይምዝመዘን እየን። ነፍርህ ነይርዎ። ናብ መወዳእታ ግን ናብ ዝብለካ ተኸኢልና ኣብ መጻና መብዝሒ ምስ ዝበልና ዝኾነ ይገበርናን። ካብ 11 ምስ ኮነ ሽዑ ነጀው ገጽና ምጻእ ምስ ኮነ ንሕና ዘድልየና ኣብኡ ክንገብሮ ዝግባኣና ክዕጸ ዝግብኦም ነተጉቲ ንፎድየ ዝኸይድ መንገዲ፣ ንብንቢና ዝኸይድ መንገዲ፣ ንሸሓተ ሕክምና እንዳ 16 ዝነበርዎን ትገምገም ካረና ትበሃል ዓዲ ዝምልኡ ነተጉቲ ጌርናሉ። ሽዑ ናብዚ ጎቦ እዚ ሙሉእ መዓልቲ ክንከይድ ንውዕል፣ ናብዚ ስግር ንመጽእ ማለት እዩ። ንሕና እተዋሃብናዮ ሽቶ ሕጂ ኣብ ብምሉእ እቲ ባረንቱ ነታጉ ምዝራእ እዩ ነይሩ። ኣብቲ ከተማ ባረንቱ ካብ በዓል ፎርቶ ኣትሒዝካ፣ እቲ መዓስከር ናትና ኣትሒዝካ፣ ኪድ ንበዓል ፕሪማ ካንትሪ ገጽካ፣ እንዳ ነዳዲ፣ ሕክምና ናይቲ ግንባር ዝነበረ ውሽጢ ከተማ ኣብ ገለገለ ኣብዚ ኢና ተዋፊርና። 2 ብዝነበረቶ ከባቢ ጸረ ሰብን ተሽከርከርትን ነተጉቲ እናተኸለት፣ ኣጋር ሰራዊት ከኣ እናተኸላኸለ ከዝልቕ ድሕሪ ምቕናይ፣ ኣባላት ሃንደሳ ኣብ ኣቑርደት ገምጋም ስርሑ ድሕሪ ምክያድ፣ ዳግማይ ስልታዊ ተልእኾ ተዋህባ። ኣብ መስመር ጸላኢ ኣትያ ታሪኽ ንኽትሰርሕ። ቁርደት ከኣ ኣኼባ ተገይሩ፣ በዓል ኮሎኔል ማሕሙድ ኣኼባ ገይሮምና፣ እቲ ሓፈሻዊ ሃዋህው ማለት እዩ። ሕጂ ክትምለስ ከለኻ ንዓኻ እውን ንኣእምሮኻ ቁርታሽ ምገብረካ እዩ። ግን ድሕሪ እንታይ ኮይና፣ ኣብ 21 ወርሒ 5 ካብ ቁርደት ተበጊስና፣ እተን ክልተ ሓይሊ ማለት እዩ። ናይ ካልኣይቲ ቦጦሎኒ ካልኣይቲ ሓይሊ። እዚ መስፍን ገብረትንሳኤ ራያ ዝመርሓ ማለት እዩ። ሕጂ ምስ ከድና ሳዋ ንኸይድ፣ ኣብ ሳዋ ወታደራዊ ሳንጣን ወታደራዊ ክዳውንትን ተባሂሉና። እዚ ሲቪል ወዲ ሲቪል ዝነበረ ሙሉእ መታን ከይከውን ማለት እዩ። በቃ ከም ናይ ጉሪላ ስራሕ ንሰርሕ ምዃንና፣ እተን ስንቅኻን ዘድልየኻን ኣብ ሳንጣኻ፣ ሳንጣኻ ካብ ሳዋ መምርሒ ተዋሂብና ተበጊስና ማለት እዩ። ብኸረንቱ ጸላኢ ኣትይዋ ስለ ዝነበረ፣ መረጽ መገዲ ኣይነበረናን ካልእ። እታ መገድናስ ንሳ እያ። ብባረንቱ ብሳዋ ጌርካ ተጠዊኻ ከምዚ ኢልካ ክሳብ ዓዲ ብሬን እያ ነይራ። ካብ ዓዲ ብሬን ሕጂ ብኣ ቁርጽ ኣቢልና እውን፣ ድሓር ኣብቲ ምስ ፈለጥናዮ ማለት ሸቶሲ ቁርጽ ኣቢልና እውን ብጋሽ ምኸድና ነይርና። ግን ውሕጅ መሊኣ ነይራ ብምሉኣ። እቲ ወርሒ፣ ወርሒ 6 ስለ ዝነበረ መሊኣ ነይራ ማይ። ካብኣ ከይድና ሕጂ ዓድላ ሓንቲ ማይ ሽግሊ ትበሃል። እታ ማይ ሽግሊ ትበሃል ሕጂ ናብኣ ኣቲና ቁሩብ ሰብ ካብኡ ጸኒሖምና። ሩባ ኣላ ናይ ማይ ሽግሊ፣ ኣብታ ሩባ ከም ዳርጋ ቀዋሚ ቦታና ንሳ ኮይና እያ። ሕጂ ነተጉቲ ካብ በዓል ባርጠቀ ጀሚርና ኩሉ ስጋብ ዓዲ ብርሂን ሙሉእ ጌርናሉ ማለት እዩ። እቲ መስመር ኣቐዲምና ግን በብጉጅለ እናሰደድና ካብኡ ከይዶም ጸላኢ ተኾምቢያ ከሎ፣ ብራር ባረንቱ ተኾምቢያ መስመር ጸላኢ ሒዝዎ ከሎ ብኡ ሰሊኾም ኣብቲ ከባቢ ቢንቶ ናይ ተኾምቢያ ዘላ ሕጂ ኣብኡ ነተጉቲ ቀቢሮም እንደገና ከባቢ ዓናጉሉ ማለት እዩ ንተኾምቢያ ሓሊፎም ጸላኢ ኣለዉ። ግን ናብዚ ከይዶም ጉጅለታት ኣብኡ ይቐብሩ ነይሮም ማለት እዩ። ካልእ ድርሰነይ ንምሽላሉ ዝኸይድ መገዲ ማለት እዩ። ኣብዚ ከባቢ ብጉጅለ ብጉጅለ ከምኡ እናገበርና ነተጉቲ ንገብር ነይርና። ሕጂ እንታይ ነይሩ መስመር ናተን ካብ ተኾምቢያ ትኽ ኢለን ቆሪፀን ቢንቶ ነይራ ዓባይ ስግር ጋሽ ዓባይ ቢንቶ ነይራ። በታ ቢንቶ ገይረን ንትግራይ ዝኸዳ። ሕጂ እንታይ ይገብራ ነይረን? ሓደ ካብ ባረንቱ ዝኾነ ነገራት ወሲደን ክዘምታ ነይረን። ዘዘሚተን ሕጂ እታ መስመረን ንሳ እያ። ሕጂ ሓንቲ ግዜ እታ ቢንቶ ኣፍርስዋ ተባሂሉ። ሃንደሳ ሓይሊ 2 ናይ ቦጦሎኒ 2 ነቲ ገለ ቦታታት ምስ ተቖጻጸረ ፍናን ረኺቡ ዝነበረ ሰራዊት ኢትዮጵያ ኣብ ከብዱ ብምእታዉ ሓዊ ንኽትዘርኣሉ ተንቀሳቐሰት። መሬት ኤርትራ ዝረገጻ ተሽከርከርትን ሰራዊትን ናብ ሓሙኽሽቲ ክትቅይር ተራእየት። ፍናን ኣባላትን ነቲ ኩነታት ዝዕዘብ ዝነበረ ሰራዊት ወገንን በረኸ። ሓይሊ ጸላኢ መውጽኢ ሓርቢትዎ ኣዕገንገነ። ጸረ መጥቃዕቲ ንኽግበር ምቹእ ባይታ ይፍጠር ከም ዝነበረ ድማ ተጋህደ። እዚ ዝብለካ ዘለኹ ጸረ ስለያ ንባርጥቀ መጺኡ። ጥቃ ማይ ሽግሊ ኣላ ሓንቲ ዓዲ ባርጥቀ ዝብሉ ኣብኣ መጺኡ። ኣብኣ መጺኡ ነቲ ደኳኩን ብሙሉእ ኣብቲ ዓዲ ዘሎ ዘሚትዎ። ቡና ይገድፍ፣ ከረሜላ ይገድፍ፣ ገለ ይገድፍ፣ ቀንጢመንጢ ሳንጡ መሊኡ። ሽዑ ኣሰንብድዎ ተባሂሉ ማለት እዩ። ንባርጥቀ ነጥቅዖም ማለት እዩ። ኣብዚኣ ሓደ መራሕ መስርዕ ዘለዎም ሽዱሽተ ሰባት ቀቲልና ኣብኣ ሃዲሞም ከዱ ማለት እዩ። ዓርካ ተመሊሱ። ኣብቲ ማእኸል ዓዲ እዮም ነይሮም፣ ኣቲናዮም ማለት እዩ። እንጂ ንዓመት ኣጥቃዕናዮም ካብቲ ከባቢ ንቐኒ። ሕጂ ዳሕራይ እዚኣ ናይ ኣንቶረ መስመር ምስ ገበርና ነተጉቲ ብብዝሒ ይመጻ ማለት እዩ መካይን ብኡ። ሕጂ ሓንቲ ኦራል ትህረም፣ ሰራዊት ዝጸዓነት ምልእቲ ማለት እዩ። ሕጂ ንሳ ምስ ተሃርመት ኣብ ዘለዎ እየን ታሽሙ ዝኾና ማለት እዩ። ኣብቲ ጎቦታት ዝነበሩ ናብቲ ጎልጎል ዛሕ ኢለን ሓዲረን። ምስቲ ዓቕሚ ናትና ውሑድ ስለ ዝኾነ ከተጥቅዖም ገለ ኣይትኽእልን ኢኻ ማለት እዩ። ካልኣይ ነገር ሕክምና ጸገም ኣለና። ካልኣይ እዚ መስመር እውን ኩሉ ዕጹው ስለ ዝኾነ፣ ህቡእ ናብዚ ክተስግሮ ናብ ካልእ ክትገብሮ እውን ዳሽም የለን። እታ ምዕጻው ናይታ መረብ እያ። እታ ጋሽ እታ ማይ ምምላእ ንሳ እታ ቀንዲ ማሕልኾ ኮይና ነበረት። ምኽንያቱ ሲ መውጋእቲ እንተ ኣጋጢሙካ ሲ ኣብ ገገዛና ዘለና ማለት እኳ መሬትና እንድዩ። ኩሉ ግዜ ንንቀሳቐሰሉ ቦታ እዩ። ብዝኾነ መገዲ ጌርካሲ ከተውፅኦ ትኽእል ኢኻ እቲ ውግእካ። ግን እታ ማይ ብየን ትተሓለፍ? ክሳብ ኣብዚኣ በፂሓ እታ ማይ። እታ ጋሽ። ብየን ክንሓልፋ? ሕጂ እቲ ኣዛዚ በጠሎኒሲ ንሳ ተሰክፎ ነይራ። እዛ ምስ ብዝሒ ጸላኢ እንክነጻጸር ውሱን ዓቕሚ ሰብ ዝነበራ ሓይሊ ሃንደሳ ኣብ ማእከል ጸላኢ ኮይና ነቲ ሰንቢዱ ዝነበረ ጸላኢ ራዕዲ ኣእተወትሉ። ኲናት ምስ ቀጸለ መውጋእቲ ኣባላት ንዓቕሚ ሃንደሳ ተፈታተኖ። እታ ኣሃዱ ኣብ ማእከል ጸላኢ ብምንባራን ገለ መውጽኢ እውን ብውሕጅ ስለ ዝተዓጽወን ውግኣት ንምውጻእ ኣጸጋሚ ኾነ። ካብ ተወጊእካ ምውጻእ መስዋእቲ ዝምረጸሉ ኩነታት ድማ ሰዓበ። ሓደ ገጂፍ ሰራዊት መጺኡ ሽዑ ብደቡባዊ ሸነኽ ማዕበል መጽእ ኣሎ ኢልና ሽዑ ኣመሓላሊፍና ማለት እዩ። ሕጂ ንሱ ትኽ ኢሉ ኣበይ ኣትዩ ይመስለካ? ትኽ ኢሉ እዚ ናይ ግራት ወዲ ለገስ ተሰነይ ኣብታት እዩ ኣትዩ። ኣብታት ናትና ኸዓ ብኡ ዝነበራ ኩሉ ሪኦ ስለ ዝነበራ ተከታተልዎ ስለ ዝነበሩ እቲ መጥቃዕቲ ወሲዶም። ሕጂ ንዓና እንታይ ይብሉና ኣብዚ እዋን እዚ? ጸቕጢ ግበሩ ይብሉና። እታ ናይ ኣጓሮ ሕጂ ኣብዚኣ ትመጽእ እታ ናህና ሕጂ። ሕጂ ንሕና መግለጺ ገብረልና ባህረ ምሸት ማለት እዩ። ዕለት 10፣ ዕለት 6 ናይ ምሸት። ኣብዚ ምዃና እተን ቦታታት እዚአን ጸላኢ ሒዝወን ዘሎ እዚኣን እዚኣን እተን ቦታታት ኩለን ይሕብረና። ይጽባሕ ናይ ንግሆ ማለት እዩ ናትና በዛ ጎልጎል ነጓሮ ናብቲ ዓዲ ክኣትዉ እዮም። ስለያን ሃንደሳን ከኣኒ በዛ ጸግዒ እንዳ ወርቂ በቲ ጎቦ ማለት እዩ። በዛ ጎቦ ስኻትኩም ትኸይዱ ብለና። መርሓባ እቲ መምርሒና ወሲድና ንግሆ መራሕ መንገዲ ዝነበረ ኣብኡ ተጸጊዕና ክንሓድር ዝነበረ መደብ ኣብዚ እዩ በቃ ኣብዚ ከባቢ እያ ስለ ዝበለ እታ ቦታ ቁሩብ ምሕድግ ኢላ ከላ ኣብኡ ኮፍ ኢልና ንሓድር ማለት እዩ። መረታ ምስ ተበገስና ግን ንውሓና ወሪድና እንደገና ንድይብ ማለት እዩ። ናይ ወዲ ዓምና እውን ናይ እንዳ ስለያ ምክልኻል በለ ሓሙሽተ እውን ነይሮም ምሳና ገለ ሓንቲ ጋንታ ማለት እዩ። ሕጂ እታ ክሳድ ልክዕ እንታ ሽምያ ነይራ ከምዚ ንሓዲግ ሰማይ ኣነ ሪኣ እንዳ ስለያ ቀቂድመና ከም ናይ በዓል ወልዳይ ማለት እዩ። እታ ቀዳመይቲ ጋንታ ከዓኒ ምስኦም ለጊባ ካልኣይቲ ጋንታ ሳልሰይቲ ኢና ነይርና። ሕጂ ኣቢ ዓንደ ምስታ ቀዳመይቲ ጋንታ ነይሩ፣ ኣነ ከዓ ምስታ ካልኣይቲ ተሙ ማእከል ነይረ። ሕጂ ብሬክ ክትብል ከላ ኣብ ኣጓሮ ተኩሲ ትጅመር ማለት እዩ። ኣጓሮ ምስ ጀመሩ ነቲ መጥቃዕቲ ምስ ጀመሩ ተኩሲ ምስ ኮነ ኣብኣ ከላ ይዕምራ ሳተን ማለት እዩ። ብሓንሳብ ኢና ተሓዋዊስና። ሕጂ እሶም እንዳ ስለያ ሓሊፎም እዮም። ሓንቲ ጋንታ ናትና እውን ዳርጋ ሓልፍ ክትብል ደልያ እያ ማለት እዩ። ሕጂ ግደፍታ ገለ ይብል ኣነ እሞኒ እቲ ዓንደ ግን ምስ ኣብታ ቅድሚት ስለ ዝነበረ ኣእምሮ ዕሚረ ንብሎም ማለት እዩ። ጠዋል ምትዕማር ትኾን ተኹሲ ቡምባን ገለን ትኩሳ። ሕጂ ክዳሕ ኢለን ድሁላት ስለ ዝኾና እምበር ንዓና ከምቲ ዝበልካ ምስ መጻጻና ዓቐብ ኢና ከም እንድይብ ዘለና። ዋላ ሓደ ሰብ እውን ኣይመእተው ኣይምውጻእን እንደገና ቁልቁል ኣፍካስ ታሽሙ ግን ዝርጓት ስለ ዝኾና ዋላ ሓንቲ ነገር ኣይገበራን። ሕጂ እቲአን በታ ክሳድ ምስ ተሓዋወስና እቲአን ሃዲመን ዝኸዳ ሽዱሽተ ምስ ተምስልያ ጎፍ ጎፍ ተሓሓዙ ማለት እዩ። ሽዱሽተ ውሕዝወን ማለት እዩ። እንዳስለያ ንሕና ከዓ ኣብታ ማእኸል ስለ እሶም ሓሊፎም እዮም። እታ ክፅባና ስለ ዝኾነት ኣብኣ ሰመረ በርሄ፣ ሳልሕ ሊዶ፣ ኢሳው ተወልደ ምክትል ኣዛዚ ጋንታ ማለት እዩ። እዚኦም ምውግኡና ሓደ ከዓ ወዲ ካሕሳይ፣ ወዲ ካሕሳይ ከዓ ብያ ሰሎፍ ሂረ ማለት እዩ። ኣነ ውጋእ ማለት እዩ። ወዲ ካሕሳይ ከዓ ይውጋእ። ምውጋእቲ ናቱ ወዲ ንሱ ክብድ ኢሉ ነይሩ። ሕጂ ኣነ እውን ባዕለይ ከምዚ ሒዘያ ስለ ዝጸናሕኩ እታ ጫማ እዛ ደቂቃ ከምዚ ምፍላው ኣብያህኒ ንዓይ። በዚ ኣትያ በዛ ወፅያ ናተይ። ካብኣ እቶም ብከተማ ዝነበሩ ኦልሬዲ እቲ ኲናት ዝጀመረ፣ እቲ ውግእ ስለ ዝጀመረ ተኹሶም ቀጺሎም ማለት እዩ። ክንሃጅም ምስ ተበገስና፣ ፍትሓዊ ናይ ስለያ ነይሩ ማለት እዩ። ምስ ባህረ ኣለዉ ኢሉ ንወልዳይ ጸዋዕን በዓል ወልዳይ ውረዱ ብለና ማለት እዩ። ከም ሰለስተ ውጉኣትና ሰይድና ኢና ሰብ ጌርና ንብኮ ገጽና። እቶም ተሓደስ ግን ኣሎ ሽዑ ጆና ንበሎ ማለት ወዲ ካሕሳይ ሕጂ ውረዱ ብለና። እዛ ወዲ ጣዕመናን ስለ ጸንሐ ሕጂ ንዓኹም ዲብና ሓጅ ብለና ገለ ብለሞ ውረድ ጥራይ ዝብለኩም ውረዱ ብለና ማለት እዩ። ኣይተዋሕጠተለይን ማለት እዩ። ካልእ ዝረኣኽዎ ነገር ኣይነበረን። ተጎልጎል ከዱ ኣለዉ። ድሓር ኣብ መወዳእታ ግን እሞ ብጎልጎል መርአ ምስ በለኒ፣ ብጎልጎል ነቲ ዘዕጥቅዎ ዝነበሩ በዚ ብድሕሪት ቁሩብ ምስ ጠወይዎም፣ ተመሊሶም ድሕሪት ማለት እዩ። ስለ ዝተመልሱ ግድን ንሕና ሕጂ ከዓ ክንወርድ ኣለና፣ ክንከርበን ኢና ማለት እዩ። ሕጂ ሓንቲ ጋንታ ናትና ናይ በዓል ወዲ ምራጭ ዝሓስን ዝብለካ ዘለኹ ሽዑ ሓሚሙ፣ ኦምረዴ ብጣዕሚ ከቢድ ስራሕ ከሎ ከምኡ ኢሉ ቀንዩ ማለት እዩ። መቐመጢ ተገምጢሉ ከሎ እዩ ክሰርሖ ቀንዩ በቃ። ኣብ መወዳእታ ግን ኩሉ ደም ደም ምስ ኮነ ምኽኣል ምሳነ በቃ ኣብቲ ምስቶም ድሕሪት ጌርናዮም ግዜኡ ማለት እዩ። እቲ ካልኣይ ግን ኪድ መስኻ ውረድ ቀዲምካ ነዘን መዝመራ ዝነበራ እንተ ደኣ መፅአን ንዐን እገተን ንብሎ ማለት እዩ። ንሕና እቲ ውግእና ሒዝና፣ ጉልባብ እንዳገበርና ማለት እዩ። ኣነ ክልተ ብሬን ሒዘ ተሪፈ ጉልባብ እገብር። ድሓር ካብ ዓንደ ከምኡ ክልተ ብሬን ሒዙ ብታሕቲ ወሪዱ ካብ በሬ ኮይኑ ጉልባብ ገይሩ ንዓና ኣውፂእና በቃ ጠሪፍና ናብቲያ ነዝልቅ ኣብታ ከባቢ ማለት እዩ። ኣብቲ ወጣሪ ህሞት ኣባል ሓምሻይ ዙርያ ተስፋጋብር ካሕሳይ ወዲ ካሕሳይ ፈለማ ተወጊኡ፣ ዳሕራይ ድማ ናይታ ኩነታት ናይ መጀመርታ ስዉእ ኣሃዱ ሃንደሳ ኮነ። ድሕሪኡ መን ይስዕብ ብዘየገድስ፣ እታ ኣሃዱ ክሳብ ዝከኣላ ምስ ጸላኢ ተጠማጠመት። መውጋእቲ ብጾት እውን ቀጸለ። ንስኻ ኲናት፣ ንስኻ ዋልታ፣ ኣርሓር ኣንበሳ፣ ኣሸብር ጎይታ፣ ኣርሓር ኣንበሳ፣ ኣሸብር ጎይታ፣ መሻርዕ ዕርፊ፣ ሓራም ፓሌታ። ሓቂ እስቲፋኖስ ዝበሃል ሓኪም ነይሩና። እዚ ወዲ ዓይኑ ብጫ ክኸውን ደም ወዲኡ ክኸውን ስለ ዝኽእል ኢንፌክሽን ጌርካ ጠጥል ኣቢልካ ላሕሽካሉ ኪድ ናብኡ ተሰኪሞም ከሎ ባሬላ ማለት እዩ። ድሕሪኡ ማኪና ክትመጽእ እያ ኢለዮ። ከይዱ ማለት እዩ። ኣብኡ ምስ ከድኩ ዴሎ ጸንሓኒ ንሱ። ንዴሎ ምስ ጸንሓኒ፣ እሞ ኣበይ ኣሎ ወዲ ካሕሳይ ገለ ይብሎም። ደሓን ኣሎ ከፈል እሞ ማይ ስተ ገለ መለ ይብሉ ማለት እዩ። ኣበይ ኣሎ እምበር ገለ ምስ በልኩም፣ እቶም ሰለስተ ጸኒሖም እዮም ኣብኡ። እታ መኪና ኣይመጸቶምን ዘሎ። ኣብ መወዳእታ ዳሕራይ፣ ኖ፣ ኣሎ ገለ ኢሎም መወዳእታ ተሰዊእና ይብሉኒ። እንታይ ምዃኑ እሱ እዩ ዝነግረኒ ንዓይ ሕጂ። ኣብ መንጎ ዋልድ እዩ። ሓደ ንሱ እዩ ኣብ መንጎ ዋልድ። እዚ ምስቲ ዕላሉን ገለ መሊኡን ማራ ደንግጸካ። ግን ካባኻ ክፍለ ኸኣ ኣይደልን እዩ። እዚ ክንሱ ከሎ ክፍለ ካባኻ ኸኣ ኣይደልን እዩ። ኣብቲ ናይቲ ኣሃዱ ዝኾነ ክስተታት ከኣ ኣብ ኩሉ ኣሎ ምሳኻ። ንዕለት 14 ወርሒ 5 መርዓ ናይ ሓብቱ ነይራቶ ማለት እዩ። ቆልዓ ክንብል ከኣ እዚ ምስኪን ሕዉስ እዩ። 2000 ዓመተ ምህረት እወ። ሕጂ ዕለት 11 ወርሒ 5 ድሮ ናይታ ምጅማር ማለት እዩ። ሕጂ መርዓ ሓፍተይ ክኸይድ ገለ ስደኒ ይብል እሞ፣ ጸገም የለን ኢለ። ኣነ ከኣ ማኪና ንግሆ ብግርመ ጌራ ትመጽኣና ስለ ዝኾነ ዕንጨይቲ ትጽዕን፣ ንዓ፣ መጽያ እሞ ንስኻ ዳሊኻ ሕደር፣ ንግሆ ምስቶም ዕንጨይቲ ዝጽዕኑ ኣይትኺድ፣ ንግሆ ምስኣ ክትከይድ ኢኻ ንብንቢና ማለት እዩ። ካብ ብንቢና ዝኾነ ማኪና ክትረክብ ትኽእል ኢኻ። እንተኾነ ዓርቢ ትኣቱ፣ ዓርቢ እያ ማለት ዕለት 12 ወርሒ 5 ትኣቱ፣ እንተዘይኮይኑ ግን ቀዳም ግድን ክትኣቱ ኢኻ፣ መርዓ ሓፍትኻ ክትውዕል ኢኻ። እዚ ብድሮ ወዲእና ማለት እዩ፣ ዕለት 11። ካብኡ ንግሆ ወጋሕታ ምስ ኮነ ግን እቲ ደብዳብ በዚሑ ተኹሲ ምስ ኮነ፣ ስለዚ ድሌት ስለ ዝኾነ ግን በቃ ሕጂ ደኣ ዝግበር ነገር የለን። በቃ ኣነ ብጾተይ እምበር ናበይ ክኸይድ ሕጂ ዋላ ሓንቲ እታ ግን ዕድለይ እያ ኢሉኒ። ኣነ እውን ተበጊስና ከምዛ ዝብለካ ድሕሪ ምስ ኣተና ናብ ጓሮ እቲኣ ምትሕዋስ ምስ ኮነት እሱ ብዚኣ ሰለፉ እዩ ዝህረም ማለት እዩ። ሕጂ ኣርትር ተሃሪሙ፣ ብዙሕ ደም ፈሲስዎ። ሕጂ ኣጋጣሚ ንዓይ እታ ኩሉ ግዜ እውን ሕጂ ኣብ ሓንጎለይ ሕራር ክትብለኒ ኣዝያ ከዓ ዘይትርስዓኒ ትኸውን ማለት እዩ። እቲ ቆልዓ እዚ ሓንቲ መዓልቲ ምሊጥ ዝኸውን ነይሩስ ኮን ዶ ኾን ትብል ግን እቲ ኣሽሙ እዩ። ሓፈሻዊ ሰብ እዚ ግን ኣብኣ ተወጊኡ ከም ዝብለካ ኣብ ጥቅምቲ በጽሓና ከኣ ኣብኣ ተሰዊኡ፣ ብኽብሪ ተቐቢሩ ማለት ሓሊፉ። ሕጂ ኣነ ኩሉ ግዜ ንዓ ክዝክራ ከለኹ ዋላ ለንቅነ እውን ኣዕልል ቀንየ ማለት እዩ። ምኽንያቱ እቲ ቆልዓ እዚ እታ መርዓ ሓብቱ ክውዕል ዕለተ ንሰንበት እሞ ከኣ ብድሮ ወዲእና ክነብቅዕ ዕለት 12 ከኣ እቲኣ መጥቃዕቲ ወራር ብምሉእ ስለ ዝጀመረ ኣጋጣሚ ኮይኑ ዕድለይ እያ ብልክዕ ዕድሉ ኮይና ንሱ ከኣኒ ሕጂ ኩሉ ግዜ ካብ ሓንጎለይ ኣይትፍለይን እያ ናቱ ማለት እዩ። መስዋእቲ ወዲ ካሕሳይ ብግድኡ ነታ ውሑዳት ሰባት ዝነበርዋ ኣሃዱ ሃንደሳ ብድሆ ኮነ። ውጉኣት ናብ ማእከላይ ሕክምና ንምስዳድ መንገዲ የለን። ካብ ለመምታን መውጋእትን ምጥንቃቕ ኣማራጺ ዘይብሉ ፍታሕ እንተነበረ እኳ፣ ኣብ ባሕሪ ኣቲኻ ከይጠልቀኻ ምውጻእ ዝዓይነቱ ግድል ዝገጠማ ሃንደሳ፣ ንኹሉ ብጥበብ፣ ጽንዓትን ብጻይነትን ክትሰግሮ ነይርዋ። ኣሃዱ ሃንደሳ ኣብ መወዳእታ ንኸቢድ መሰናኽላት ጸላእን ባህርን ሰጊራ፣ ዋላ እኳ መውጋእቲ ዘጋጠሞም ብጾት እንተነበርዋ፣ ሓደ ስዉእ ጥራይ ከፊላ ብዓወት ክትወጽእ ክኢላ እያ። ሓይሊ ጸላኢ ድማ ብጸረ መጥቃዕቲ ሰራዊት ወገን ተጸራሪጉ፣ ምዉታቱ ገዲፉ ካብ ኤርትራ ወጸ። ኣብ ረመጽ ባህሪ ዘርባዕን ኣብ ደርካርየ ርብሽቕታ። ምስ ድምፅን ልሳንን ሓይልታት ምክልኻል ኤርትራ ዝኾነት መደብ ዋልታ ኢኹም ጸኒሕኩም ዝኸበርኩም ተዓዘብትና። እሞ ናይ ሎሚ ምድላዋትና ኣብዚ ዛዚምና ኣለና። ኣብ ዝመጽእ ክልተ ሰሙን ክኸውን ምርኻብና። ደሓን ቀንዩ።